ሬድዮ ኤረና ናጻ ድምፂ ኤርትራውያን خبرة سمعتي رديرنا خمي كنيخم نايلومي غشاي منسي عبد اسماعيل كاب حورات مقستات أمريكايو منسي عبد اسماعيل سيتيت بروغرام دايركتر كوينو زسرح نطوف منسيو يعني اللي منسي عبدو كبرتي هذا اللي علمي أخبير كافة سلازخونكا نلومي نزار بالار استي قداي إرترا قدام نزمر كتو حزب إرترا يونبلينا أبزي بزحو زكاة حساب يكونن حزب إرترا قداي يجن كما يحيزو زلوجن بزح جزي يكاتعيو تقندب على القداي تمحرق تالي توساني خون زقبو حزب إرترا كب قدايو تقليلو له زبل حافشة ومجلس اللومو جمريا مز مجلس زت السما معدها مجمرتا نعخي حرقو مصالح تقي نزعد لزعكمني بشم إذا سمع إذا خمسكن فتو مس سماعي حسابي ككافل دلزعكمني بلبي مسكن نبتي حتى في كملس تحفشا وزولو كنتات تقلص لزخونة بخافي يسمع مع كبل حزب إرترا أبجزا قدايوس تعذابي زولو وساني كونن زولو ترايبولون زبل مجلس السما معلها حجي بخافل يلكي بخافل زبل كله مخنيات انتايو عب قدايو تعذاب كخون قدايو جباري حدا كخون يدلي وكن بفلا أبزي حلف حدا عامتات بحلف أبزي كاب كل تشهن أسران جميرو ندحرت أبزلو جزي قدايو بخالق من قد كحزو وزدليو وي كقمو وزدليو وي ككايدو وزدليو بعتات يرعيو سلزلو بخومية بخافل مستي ستيتمنت ويكا مستحسن بسامع زولكو حراي أبتا بخفيل تبلاد اللحاس انتاي جبت هاتكا نابنت قلو وقنات قداي حزب إرترا حد سب منقصت رايد يكون منقصي إرترا رايد يكونس حدا والقصبي دلا يزقورو سخا بريسيدنتي سياسيو زبلولو اسخاقن بخفيل حزب إرترا بقداي يواساكم دلو ويتراهم زلو تأمن اللهمو اسكا جبت تقريبكا يأمننا عبدو صبو حجي كلنا عنا نسخن كالوتن كم نفلتو عبز دق عب إرترا لو تخرجاجز ديمقراطية وسرعات كتكل وما ومنجست كتكل مسألة كسبات كتتجبروا ويكخبروا توم بخيرهم زلوا كلهم نحن هاجر زد ليوانا جرات كرجاجز قالسي نكايد لنا إذا قالسي زي نعاخن نعين زعمسلو كمان أكل حزب بسخنا كايد زلوا معناتي سلازي بزي مقنعات حزب إرترا بزتخا لمتن بتي واناوي ويكا جزياو بدهتات كلو نقدايو أب هاجرو نخريون نزدل اللوطي على سلولو بقربة كم تزدل لك وانت زي سوقهم إذا كل تشحن عصر شو أنت نزجمر زناي أكل حزبه ومعبلون كال مرتعوناي حزبي إرترا أبدايو يسا على سكم زلو يساتف كم زلو زرقيو مالتي منتي نتصرت تكون لنا عبدو حزب إرترا أو وشتن حزب إرترا أبدقن الكافة لاليخا تقرب اللي جبتها ثالودي نتوساهم مبرهن تحقزنا بزعمتي أبوشت إزولو حزب إرترا من الوقت عب تحتي جوكونا سلازولو عب تحتي مجزعتي سرعة هكدر سلازولو من الوقت إذا نتنك الكافة الزعرب أي تخيلي نفع بدبدبو عب إرترا زولو حزبي لو تيدليو أفويتا يدليو زي حدا تأمنو نجاريو كل سب زعمنو لنجاري تاب دقة زولو حزب إرتراها نتي أبوشت إرترا زولو خناتات ريقو قابقو وصامعات سلازخونة لو تخمتز يكعلى سالو سلازتي نريقو معلتاوي أبستفال عليه مرحبتات أبستفال عليه بوتاتات زقبرو نتفتات نتي زداليو قالسي ويكا نتي زداليو لوطي خمتز إلو زقبرو قالسي مقانو كالي مرتعون داليو عي مسلنن بحفش وتزد دقاقم زلو نقفيتا من اسي عبدو زبز حسب كستو خمز زي قبري ودبات كمز زي قبرا منقستو خمز زي قبري مرحت هايمانوت كمز زي قبرو نخالي تحلفنا دسكمو بدرجة حلفنا تسكيمو كل سب آنس زي أجام زي أخ قبرا لن زاترا زي ألاتني زي عقمي زبل حزباو تساتفو وينقحات بخفيل اللو زبل مراقاقز اس زولع طفق زبل منقسقاسات أبدأ زلو وي بزح جزء بناي منقص إرترا وي بريزيدنت إسياس بزسندوم أجنداتات بزسرعم أجنداتات كابزن نزل لا خعد يكونن ناي حزب أجندا هاليو تجمير زودا نطفتات وي زس نبقنع مأذن غيدا لمو نابزو خبص حنا دبل تسفو مقدي موها حزباو تساتفو زرقا قصي منقسقاسات لو دي
ሕጂ ናብይና ክንመጽእ ሓረጉ ምክንያቱ ናይ ዝሓለፉ 20 ዓመታት ወይ ከዓ 10 ተደመሩ ዓመታት ተመክሮ እንድሕር ርኢና ኣብ ዝተፈላለዩ መድረኻት ተስፋ ዘለዎም ህዝባዊ ተሳትፎ ከውሕሱ ይኽእሉ እዮም ለውጢ ከምፁ ይኽእሉ እዮም ዝበሃሉ ጥርናፈታት ክፍጠሩ ፀኒሖም እዮም እዞም ጥርናፈታት እዚኦም ከምቲ ዝበልክዮ ሓንሳብ ብውሽጢ ኤርትራ ዝመፅእ ኣጀንዳ ሓንሳብ ብጎረባብቲ ዝመፅእ ኣጀንዳ ካብቲ መስመሩ ከውፅኦ ፀኒሑ እዩ ስለዚ እዚ ተመክሮ እዚ ዋህሊልና ካብዚ ተመክሮ እዚ ተማሂርና ኣብዚ ዘለናዮ መድረኽ ነቲ ዘለናዮ መድረኽ ገምጊምና ነቲ በኺሩ ኣሎ ንብሎ ዘለና ንኩሉ ዘሳትፍ ህዝባዊ ዝኾነ ማዕበል ንምፍጣር ክንሰርሕ ኣለና እሱ ተሪፉ ዘሎ ነገር እዩ ካልእ ነዚ ክንበቅዕ ዘይከኣለና ዘሎ ንዓይ ኮይኑ ይስማዓኒ ራእይ ዘለዎ ቆራፅነት ዘለዎ ትብዓት ዘለዎ መሪሕነት ክንፈጥር ዘይምኽኣልና እዩ እቲ ክንፈጥሮ ዘይከኣልና መሪሕነት ከዓ ሓደ ካብቲ ነቲ ክንበቅዖ ደሊናዮ ዘለና ወይ ነቲ ክንጭብጦ ደሊናዮ ዘለና ነገር ንኸይንጭብጥ ከዓ ገይሩና እዚ ከይፍጠር ዝገብር ዘሎ ኮይኑ ይስማዓኒ ከዓ እቲ ፕሪንሲፕል ወይ ከዓ እቲ መትከል ዘቃልስ ዘይኮነስ ዝቃልስ ህዝቢ ክቃልስ ይደሊ እዩ ኩሉ ግዜ ድልው እዩ ንዓይ ከምዚ ዝዕዘቦ ግን ከቃልስ ዝኽእል ብመትከል ብረብሓ ዘይኮነ ብሓፀርቲ ናይ ሓፅር እዋን ረብሓታት ዘይኮነስ ብመትከል ከቃልስ ዝኽእል ተባዕ መራሒ ራእይ ዘለዎ መራሒ ዘይምርካብ ንሱ ሓደ ካብቲ ኣባኺሩና ዘሎ እዩ ስለዚ ኢና ከዓቲ ንኩሉ ከሳትፍ ዝኽእል ህዝባዊ ዝኾነ ተስፋ ዘለዎ ለውጢ ከረጋግፅ ዝኽእል ምንቅስቃስ ክሳብ ሕጂ ክንፈጥር ዘይከኣልና ዝብል እሙንቶ ኣለኒ እዚ ተመክሮታት እዚ ግን ናብኡ ከብፅሓና ይኽእል ዝብል ተስፋ ኣለና ንስኻ ከም መንእሰይ መጠን ብዝያዳ ኸ ኣብ ሰቲት ከም ሓደ ናይ ፕሮግራም ኣዳላዊ ኮንካ ክትሪኦ ከለኻ ኣብ ነፍሲ ወከፍ መድረኽ እቲ ምንቅስቃስ ክርአ ከሎ ካልእ ረብሓታት እናወለደ ካልእ ጨንፈራት እናወለደ ኤርትራውያን ብብዙሕ ኣጀንዳታት ይመቃቐሉ እዮም ዘለዉ ኣብዚ ሰዓት እዚ ብድሆ እዚ ምስ ናይ ቅድሚ ሕጂ ብምውድዳር ንቅድሚት ገፁ እዚ ዝኸይድ ዘሎ ንድሕሪት ገፁ እዩ ዝኸይድ ዘሎ እቲ ውዳበን ንቕሓትና ውሽጢ እቲ ህዝቢ ዋና ጉዳይ ኮይኑስ ብዓብላሊ ተራ ተዓዊቱ ንኽወፅእ ዘጋጥሞ ዘሎ ብድሆታሲ ኣበይና ይደሎ ኣቐምጦ እንተይለካስ ኣበይናይ ወተኻ ከተቐምጦ ወይ ዕንክሊል ይድብል ዘሎ ብሓደ ከምዚ ወይ ቀዳድ ፊስቶ ይድመልእ ደሎ ወይ ንቅድሚት ይኸይድ ኣሎ ወይ ንድሕሪት ይኸይድ ኣሎ እንታይ ገምጋም እዩ ዘለካ ብዓይኒ ሓቂ ኣብዚ እዋን ዝፍለ ዝሓለፈ ዓመትን መንፈቕን እንድሕር ርኢኽዮ ከምታ መወዳእታ ዝገለጽካ ቀዳድ ፍስቶ ምምላእ ክንብላ ንኽእል ኢና ወይ ከዓ ከምዚ ዓካት ተፃወቶ ከም ዓካት ኢሉውሽ ሸኸርተት እዩ ዝብል ዘሎ እዚ ማለት ግን ንቐፃሊ ክቕየር ኣይክእልን እዩ ማለት ኣይኮነን እቲ ቀዲም ክዝበልክዮ እቲ ናይ ብዝተፈላለየ ኣጋጣሚታት ዝፍጠሩ ኣጀንዳታት ካብቲ ቀንዲ ኣጀንዳታቱ ከውፅዎ ፀኒሖም ኣለው እዚ ውፅኢት ድምር ናይ ዚኦም ካብ ውራዩ ከውፅዎ ፀኒሖ ኣጀንዳታት ከይኮነ እውን ኣይተርፍን እዮም ዝሓለፈ ዓመትን መንፈቕን ንቀዳድ ፊስቶ ክመልእ ዝገብሮ ዘሎ ዝብል እምነት ኣለኒ ከም ሰብ ግን እንታይ መበልኩ መስለኪ እዚ ነዚ ቃልሲ እዚ ነዚ ሕጂ ክሳብ ሕጂ ካይድናዮ ዘለና ቃልሲ ክንግምግሙ ክንክእል ኣለና ንምንታይ እዩ ክሳብ ሕጂ ትለውጢ ከነረጋግፅ ዘይከኣልና ንምንታይ እዩ እቲ ንኩሉ ክጥርንፍ ዝኽእል ህዝባዊ ሓይሊ ክንፈጥር ዘይከኣልና ዘሎ ንምንታይ እዮም 10 ግዜ በትን ዝቀላቀሉ ዘለዉ እቶም ዝቀላቀሉ ዘለዉ ኸ ንምንታይ እዮም ኣድማዕቲ ዘይኮኑ ዘለዉ ኢልና ክግንግን ክኽእል ኣለዎ ዝብል እምነት ኣለኒ እንተዘይገንግንካዮ ዝሓሸ መንገዲ ተነፅፍ ወይ ከዓ ዝሓሸ መኣዝን ክትስእል ትኽእል ኮይኑ ኣይስማዓንን እዩ ገንግምናዮ ዶ እንተኢልና ክሳብ ሕጂ ኣይገንገምናን ገንጋም ዝበሃል ኣይተገብረን ኣሎ ኮይኑ ይስማዓኒ ስለዚ እዚ ኩሉ ዝበሃል ንሪኦ ዘለና ንነብሮ ዘለና ሂወት ናይ ቃልሲ ክቕየር እንድሕር ኮይኑ ኣድማዒ ክኸውን ኮይኑ ክግንገም ክኽእል ኣለዎ እንታይና ጌርና ኣበይና ፈሽልና ኣበይና ተጋጊና ኣበይና መንገዲ ስሕትና ኣበይና ቁኑዕ ኣካይዳ ከይድና ዋላ እውን ሓደ ግዜ ትሪኦ ነገር እንተሎ ሓረጉ ኣብዚ ቃልሲ ኣብ ሓደ መድረኽ ናይ ቃልሲ ዝፈሸሉ ኣብ ሓደ መድረኽ ናይ ቃልሲ ናይ መርሕነት ታራ ተዋሂብዎም ክመርሑ ዘይከኣሉ ሰባት እንደገና እቲ ጥርናፈ መልክዕ ቀይሩ ክመፅእ ከሎ ከም መርሕነት ዝመፅሉ ኩነታት ከም ኣብነት ሕጂ ፕሮግራም ዳይሬክተር ኢልኪ ስለ ዘላለኽኒ ኣብ ሰሊጥ ኣብ ዘለኹ ነዚ ናይ ፕሮግራም ዳይሬክተር ዝበሃል ከድምዐሉ እንተዘይክኢለ ክዓውቶ እንተዘይክኢለ ሓደ ለውጢ ከምፅእ እንተዘይክኢለ ፅባሕ ንግሆ መረብ ትበሃል ሚድያ እንተተፈጢራ ኣብኡ ከይደ ፕሮግራም ዳይሬክተር ኮይኑ ዝምዘዘሉ ምክንያት ክህሉ የብሉን ምክንያቱ ክንመሃር ኣለና ክንጉምጉም ኣለና እቲ ገንጋን ከዓ ዝኸድናዮ ነፍሲ ወከፍ ጉዕዞ ዝገበርናዮ ነፍሲ ወከፍ ፍፃመ ክግንገን ክኽእል ኣለዎ ብኡ ክምእዘን ኣለዎ እንድሕር ከምኡ ጌርና ካብዚ ሕጂ ዝበሃል ዘሎ ቀዳድ ፊስቶ ምምላእ ወይ ከም ዓካት ኣብ ሓንቲ ሸኸርተት ምባል ካብኡ ክንድሕን ንኽእልና ዝብል እምነት ኣለኒ እዚ ውልቃ እምነተይ ማለት
أب حنت رأى خسمير الله حزب إرترا قم مالت مصنعات ከተካይዳ ይትኽእልኒ ኻ ኣብ ደገ ከደለኻ ይርዳእኒ ግን ብብዙሕ መገዲ ሓበሬታ በተን ትረኽቦ ዘለኻ ምልክታት እስኻ ከም ሓደ ፕሮግራም ዳይሬክተር መንእሰይ መጠን ንስቶም ናትካ ዕድመውን ዝያዳ ፀቢቕካ ትረኸብ ኢኻ ኢለ ግምት ንጹር ራእይ ኣለዎ ኣብ ሓንቲ ራእይ ሰሚሩሎ ህዝቢ ኤርትራ ካብታ ቅድሚ ሕጂ መግዛእቲ ዝመከተሉ ሃገር ትበሃል ኤርትራ ትበሃል ሃገር ዝመስረተሉ ንጹር ዕላማ ነይራቶ ኤርትራ ትበሃል ሃገር ምምስራት ሕጂ ኸ ነዚ ዘሎ ዓማጽ ስርዓት ኣሊኻ ሓንቲ ፍትሓዊትን ዲሞክራሲያዊትን ኤርትራ ክንምስርት ኢና ዝብል ንጹር ራእይ ሕቡር ራእይ ናይ ህዝቢ ኤርትራ ህዝቢ ክንብል ከለና ትድበዝሐ ማለት እዩ ኣሎ ዲ ነዚ ሕቶ እዚ ስልካ ፕሮፓጋንዳዊ መልሲ ትህበሉ ከነን ናይ ብሓቂ ቅንዕና ካብ ቁኑዕ ገንጋም ዝተበገሰ መልሲ ዘድልዮ ሕቶ እዩ ነዚ ክምልስ እንድሕር ኮይነ ካብ ውልቃዊ ትዕዝብተይ ኣብቲ ብውልቀይ ዝገብሮ ይኹን ኣብቲ ምስትካል ኮይነ ዝገብሮ ካብ ዘዋህለልክዎ ትዕዝብቲ የክዛረብ ሕጂ እቲ ዝበዝሐ ከምዚ ኩሉ ግዜ ዝዝረብ ሳይለንት ማጆሪቲ ዝበሃል እቲ ዝበዝሐ ስኢሉ ተዓዛቢ ናይቲ ዝግበር ዘሎ ኮይኑ ዝረኣየካ እቲ ዝነጥፍ ዘሎ እቲ ኣብቲ ንለውጢ ኢሉ ዝቃለስ ዘሎ ወይ ተኣኻኺቡ ብዝተፈላለየ ጥርናፈታት ተኣኻኺቡ ዝሰርሕ ዘሎ ከዓ መዓልታዊ ከም ንፋስ በብዝመፁ ኣጀንዳታት እናተሰርቀ መንፈሱ ነቲ ሓበራዊ ራእይ ወይ ከዓ ነቲ ሓበራዊ ዕላማ ዝበሃል ክጭብጥ ዘይከኣለ እዩ ኣቀዲመ እንታይ ኢለ ነይረ እቲ መሪሕነት ዝበሃል ክንሃንፅ ዘይምኽኣልና ክንፈጥር ዘይምኽኣልናዩ ነዚ ኣብ ቅዕና ዘሎ ኣብ ከምዚ ዓይነት ኩነታት ኩሉ ገንጊሙ ኩሉ ሪኡ እዚዩ ተዝሓሸ መንገዲ ኢሉ ብንፋስ ናይ የማነ ፀጋም ዝወቅዕ ንፋስ ከይተዳህለ ንቅድሚት ክመርሕ ዝኽእል መሪሕነት ክንፈጥር ዘይምኽኣልናዩ ዝብል ገንጋም ኣለኒ ስለዚ ነቲ ሕቶኻ ንምምላስ ነው ኣብ ሓደ ከምቲ ትማሊ ንናጽነት ኤርትራ ነጻ ዝኾነት ኤርትራ ክንመስርት ኢና ኢሉ ዝተቃለሰ ኣብ ሓደ መስመር ተሰሪዑ ብሓንቲ ህርመት ይኸይድ የለን ንኸይከይድ ከዓ ዝተፈላለዩ ኣጀንዳታት ብየማነ ፀጋም እናመፁ ብውሽጢ ሃገር እናመፁ ርኢናይና ካብ 2016 ንድሓር ሓንሳብ ኣግኣዝያን ሓንሳብ ገለ እናበልካ ዝመፁ ዝነበሩ ነቲ ህዝቢ ሓደ ዓይነት ተሓሕዛ ከየህልዎ ገይሮም እዮም ምናልባት ብዲሞክራሲያዊ ዓይነ ክትሪኦ ከለካ ኩሉ ሓንቲ እመን ክትብሎ ይትኽእል ኢኻ ኩሉ ሓደ ተወደብ ክትብሎ ይትኽእል ኢኻ ኣትሊስት ግን ቀዳምነትካ እንታይ እዩ ቀዳምነት ክትሰርሕ ትክእል ኣለካ ቀዳምነት ነቲ ኣብ ኤርትራ ዘሎ ዘይ ዲሞክራሲያዊ ስርዓት ኣሊኻ ዲሞክራሲያዊ ስርዓት ምምስራት እንድሕር ኮይኑ ነዚ ከኽእሉካ ዝኽእሉ ነዚ ከብቅዑካ ዝኽእሉ ባህርያትን ዕጥቅን ኣሰላልፋን ክህልወካ ክእል ኣለዎ ኣብዚ ግን ኣይበቃዕናን ኣለና ነዚ ኣብዚ ሓደ ከዓስለሉ ዝኽእል ኣተሓሳስባ ክሃንፅ ኣይከኣለን ዘሎ በዚ ብዓቕሚ ክገልጾ ብዝፈተንኩ ምክንያታት ጉዳይ ህዝቢ ኤርትራ ካብቲ ሓደ እንክሊል ደብሎ ዘሎ ጉዳይ ኢትዮጵያ እዩ ንጉዳይ ኤርትራ ካብ ኢትዮጵያ ፈሊና ክንሪኦ ንኽእል ኢና ኣብቲ ዞባ ክሳብ ዘለና ካብ ኢትዮጵያ ይኹን ካብ ሱዳን ይኹን ካብ ጅቡቲ በቲ ኣብቲ ከባቢ ዝረኣዩ ነገራት ክንፅሎ ባህርያዊ ክኸውን ብኡ ክንሻቐል ባህርያዊ ክኸውን ምክንያቱ ኣብኡ ዝፍጠሩ ነገራት ነታ ሃገር ብኩሉ መዳይ ክፀልዋ ስለ ዝኽእሉ በዚ ሕጂ ንኸዶ ዘለና ኣብ ጉዳይ ኢትዮጵያ ብሕልፊ ግን ማዕረ ክንድኡ ጠሊቕና ክንኣትወሉ ዝግባእ ውሽጣዊ ጉዳዮም ክሳብ ዝኾነ ማዕረ ክንድኡ ኣብ ውሽጣዊ ጉዳያት ናይ ኢትዮጵያ ክንኣቱ ስለ ዘይግባኣና ንዓይ ኮይኑ ዝስማዓኒ ፍልይ ኣቢልና ክንሪኦ ንኽእልና ኣብዚ እዋን እዚ ከም ጎረበት ኣብኡ ዝፍፀሙ ነገራት ኣብኡ ዝካየዱ ነገራት ኣብኡ ዝኽሰቱ ሓደጋታት ይፀልውና እዮም ግን በዚ ሕጂ ንኸዶ ዘለና ከይድና ክነምፅኦ ንኽእል ለውጢ የለን ምናልባት ኣብዚ ሕጂ ክለዓል ዝኽእል እንታይ እዩ እቲ ኣብ ኤርትራ ዘሎ ስርዓት ሰርቫይቫል ናቱ ክብል እቲ ኣጀንዳ ናቱ ክብል ዝገብሮ ነገራት ንህዝቢ ኤርትራ ክውክሎ የብሉን ንሱ ናቱ ኣጀንዳ ኢሉ ዝገብሮ ዘሎ ነገር ክሳብ ዝኾነ ህዝቢ ኤርትራ ብሓፈሻ ግን ካብ ኩሎም ኣብቲ ዘሎ ህዝብታት ተነፂሉ ክነብር ዝኽእል ህዝቢ ክሳብ ዘይኮነ እቶም ኣብቲ ከባቢታት ዝፍፀሙ ፀልዎ እዮም ግን ኣብ ውሽጣዊ ጉዳያቶም ኣትዩ ውራዩ ክርስዐሉ ዝኽእል ካብ ውራዩ ክበክረሉ ዝኽእል ምክንያት ዘለዎ ኮይኑ ኣይስዓን እዚ ድምፂ ራድዮ ኤረና እዩ ህዝቢ ኤርትራ ከም ዝኾነ ህዝቢ ከም ዝኾነ እቲ ከባቢ እዩ ዘሎ ህዝቢ እዩ ብፍሉያት ዝተኣከብና ህዝቢ ይኮናን ግን ኣብ ፖለቲካዊ ጉዳያት ወይ ኣብ ውሽጣዊ ጉዳያት ሃገሩ ግን ብመንፅር ካልእ ክነወዳድሮ ከለና ሱዳን ዲ ኢትዮጵያ ዲ ዋላ የመን ዲ ጅቡቲ ዲ ክንሪኦ ከለና ግን
ተሳትፎ ኣዝዩ ትሑት እዩ ዘሎ ገምጋምኩም እዩ ዘሎ ተተጋጊ ክትርመኒ ትኽእሊኻ እንታይ ኮይና ኢና ንሕና ንጥፋ በርክቶ ዘይብልና ኣብዚ ሰዓት እሞ ከዓ ከም ታሪክ ክረአ ከሎ ከኣሲ ዝዓበየ ታሪክ ዝሰራሕና ኣብ ቀርኒ ኣፍሪቃ ክንስና ኣብ ውሽጣዊ ጉዳያትና ክሳብ ክንድዚ ንታሕቲ ድወረድና ኣሎ ምክንያት ገምጋም ኣለካ ድዩ ወይ ፅቡቅ ኢና ዘለና እንታዓንተ ወይ ዝበልካ ንኻ ፍርቂ ብዝብል ኢኻ ኣተዓራቂ ሓሳብ ከተቕርብ ትደሊ ኣብዘይ ጽቡቕ የለናን እንዴት ገንጋም ምክንያቱ ነቲ ኩንሲ እንታይ ምዃኑ ብምግላጽኻ ካልእ ኣማራጺ ክመጽእ ዕድል ክትከፍት ዘለካ እምበር ንዑ ሹገር ኮቲን ዝብልዎ እዞም ዓዲ ኣመቓቕር ኣቢልካ ሓሊፍካ ጽባሕ ንግሆ እዚ ደኣ ጨው በዚሕዎ ነይሩ እዚ ደኣ በርበረ በዚሕዎ ነይሩ ኢልካ ተማርረሉ ክኸውን የብሉን ስለዚ ኣብዚ ጉዳይ እዚ ኣብ ውሽጣዊ ፖለቲካዊ ጉዳይና ከምቲ ኣብ ዙርያና ንሪኦ ንጡፍ ተሳትፎ ዘይምህላውና ኣንተ ወይለ ነረ ክግንገም ብገንጋም ክንእርሞ ንኽእል ኮይኑ እዩ ዝረኣየኒ ክንግምግሞ ኣለና ንምንታይ ኢኹም ኮይንና በቲ ኣነ ዝሪኦ ዘለኹ ግን እምነት ወሳኒ እዩ እምነት ኣጥፊኡ ኣሎ ኣብዚ እዋን እዚ ብፍላይ ህዝቢ ኤርትራ ካብ ሃገር ዝወፁ ክነግሩኻ ከለዉ በዚ ኣብ ደገ ዘሎ ተስፋ ከም ዘይብሉ እምነት ከም ዘይብሉ በዚ ኣብ ደገ ዘሎ ዝግበር ንጥፈታት እዚ ሕጂ ንባዕሉ ተስፋ ዘቑርፅ እዩ ንምንታይ እምነት ኣጥፊኡ ንምንታይና እምነት ከሕድረልና ዘይገበርናዮ ስለዚ እቲ እምነት ዝበሃል መሰረታዊ ነገር ምትእማን ክንምስርት ክንክእል ኣለና ንንሕድሕዱ ከይተኣማመን ድዩ እቲ ደንበ ተቃውሞ ዘሎ ንባዕሉ ሕጂ ዝተፈላለየ ሃገራት ዘሎ ይኣክል ነንሕድሕዱ ይተኣማመን ድዩ ዝተፈላለየ ውድባት ተኣኪቦም ሓንቲ ሃገራዊ ባይቶ ዝበሃል ተመስሪቱ ነይሩ ዝሓለፈ ግዜ ክሳብ ሕጂ ዘሎ ተኣማመን ድዩ ስሙር ሃገራዊ ግንባር ዝበሃል ኣብ ሽረ ተመስሪቱ ይበሃል ኣብ ዝሓለፈ ወርሒ 10 እዚ ነንሕድሕዱ ይተኣማመን ድዩ በዚ ምትእምማን ብምህናፅ ንጡፍ ተሳትፎ ናይ ህዝቢ ክነውሕስ ንኽእል ኮይኑ ይስምዓኒ ምምሃር ከዓ ዘለና ኮይኑ ይስምዓኒ ትምህርቲ ካብቲ ጎረባብትና ዘሎ ካብቲ ኣብ ኢትዮጵያ ህዝቢ ዝገበሮ ኣብ 2017 16 15 ዝነበረ ኣብ ሱዳን ዝተገብረ ን30 ዓመታት ኣብ ስልጣን ዝነበረ ዲክታተር ከኣሉ ከሎ ኣብ ሱዳን ኣብ ግብፂ ከምኡ ካብዚ እቲ ተመክሮ እናተማሃርና እውን ከነተግብረሉ ንኽእል ክንብል ኣለና ግን እታ ቀንዲ ንዓይ በኺራ ትረአየኒ እታ እምነት እያ ብድሕሪ እምነት ከዓ መርሕነት የብልናን ስለዚ እታ መሰረታዊት እምነት ክንመልሳ ክንክእል ኣለና ክንሃንፅ ኣለና ብድሕሪኡ ከዓ ብቑዕ መርሕነት ራእይ ዘለዎ መርሕነት እዚ ናይ ሓፂር ግዜ ረብሓ ዝኸይድ ዘይኮነስ ብመትከል ዝቃለስ ንፅባሕ ድሕሪ ፅባሕ ንድሕሪ 50 ዓመት ኣብ ኤርትራ እንታይ ክፍፀም እዩ ንድሕሪ 100 ዓመት ኣብ ኤርትራ እንታይ ክፍፀም እዩ ኢሉ ክርኢ ዝኽእል ክትንበ ዝኽእል መርሕነት የድልየና በዚ ከዓ እቲ ንጡፍ ተሳትፎ ከነረጋግፅ ንኽእል ኮይኑ ይስምዓኒ ኣብዚ እዋን እዚ ንጡፍ ተሳትፎ ግን ጠቕላላ የለን ዝብል ኣለን ተጋራጫው ረብሓታት ዘይኮነ ነቲ እምነት ዘጥፍኦ ደለዉ ተጋራጫው ረብሓታት ዘለዎም ጉጅለታት ከመይ ገይሮም ክተኣማመኑ ይኽእሉ ኣበይ ትጋራጫው ረብሓታት ክኸውን ዝኽእል ሕጂታ ዘላትና ሃገር ንፈልጣ ሃገር እያ ኣብታ ሃገር ክምስረቱ ዘለዉ ምምሕዳራት ድዮም ዝተጋራጨውቲ ሓሳባት ዝኾኑ ዘለዉ ወይስ ብካልኦት ዝወሃቡ ዘለዉ ኣጀንዳታት ንዓይ ኮይኑ ዝስምዓኒ ብካልኦት ዝወሃቡ ዘለዉ ኣጀንዳታት እንተላይ በቲ ኣብ ኤርትራ ዘሎ ስርዓት ዝወሃቡ ኣጀንዳታት ምክንያቱ እንድሕሪ ኣብ ሓደ ኣጀንዳ ተጠርኒፍናን ውህደት ፈጢርና ክንቃለስ ጀሚርና ንዕኡ ስግኣት ክፈጥረሉ ስለዝኽእል በትን ዝተፈላለዩ መልክዕ ዘለዎም ኣጀንዳታት ክሰደልና ባህርያዊ ብኻልእ ኣብቲ ከባቢ ዘለዉ ብዛዕባ ነዊሕን ሓፂርን ረብሓታቶም ኣብ ኤርትራ ክረጋገፅ ወይ ከረጋግፁ ብዝደልዩ ጉጅለታት ዝለኣኽ ወይ ከዓ ዝፍጠሩ ኣጀንዳታት ኣለዉ እዚኦም ድዮም እቶም ተጋራጨውቲ ኣጀንዳ ንብሎም ዘለና ወይስ መሰረታዊ ክፈላለዩና ዝኽእሉ ከየሰማምዑና ዝኽእሉ ስለ ዘለዉ እዮም ስለዚ ነታ ናይ መወዳእታ መሰረታዊ ከም ህዝቢ ኤርትራ ክፈላለዩና ዝኽእሉ ነገራት የለውም ከም ህዝቢ ዝተፈላለዩ ድሕረ ባይታ ዘለዎ ዝተፈላለዩ ቋንቋ ዘለዎ ዝተፈላለዩ ሃይማኖት ዘለዎ ክንከውን ንኽእል ኢና እዚ ግን ፀጋ ደኣምበር መርገም ስለ ዘይኮነ እዚ ከም ዝተፈላለዩና ነገራት ክረኣዩ የብሎም ዝተፈላለዩ ረብሓታት ክረኣዩ ዝግብኦም ኮይኖም ኣይስምዑን እዮም እቶም ከነለልዮም ዘለና ኣየነት እዮም እቶም ሃገራውያን መበቆላውያን ሃገራውያን ኣጀንዳታት ኣየነት እዮም ከቲ ብጓና ዝመፁ ዘለዉ ኣለሊኻ ብልቦና ምስጓሚ ዘድልየና ኤርትራ ማእከል ዝገበረ ንህዝቢ ኤርትራ ዘሳተፈ ብሓበራዊ ራእይ ዝኽስኮስ ህዝቢ ኤርትራ ዝውንኖ መንቀሳቐስ ዓብዩ ኣብ ኤርትራ ሓደ ትንደልዮ ዲሞክራሲያዊ ለውጢ ንኸምፅእ ቀዳምነት ክግበር ኣለዎ እንትብለን ሓደ ክልተ ኢልካ ተቐሚጥካለይ ንሎሚ በኣ ክንውዲ ኢና ዓብዱ
ጽቡቕ መጀመርታ ራእይ እንታይ እዩ እቲ ምንቅስቓስ ወይ ነቲ ምንቅስቓስ ዝፈጥርዎ ዘለዉ ኣብ ኤርትራ ክረጋግፅዎ ደልዮሞ ዘለዉ ለውጢ እንታይ እዩ እዚ ብራእይ ክገልፅዎ ክእሉ ኣለዎም ኣብ ራእይ ክቕመጥ ክኽእል ኣለዎ ኢሳያስ ጥራይ እዩ ጸላኢና እሞ ኢሳያስ ክንኣልል ኣለና እንታይ ኢልካ ኢሳያስ ጽባሕ ንጎ ብተፈጥሯዊ መንገዲ ክእለ ይኽእል እዩ ስለዚ ኢሳያስ ተኣሊሉ ኢሳያስ ምእላይ ዕላማ ክኸውን የብሉ ኢሳያስ ምእላይ መስርሕ ናይቲ ደሊኻዮ ዘለካ ነቲ ዕላማ ንምርግጋጽ ክኸውን ይኽእል እዩ ግን ኢሳያስ ምእላይ ጥራይ ኣይኮነን ዕላማ ክኸውን ዘሎ ኪንዮ ኢሳያስ ምእላይ ኣብ ኤርትራ እንታይ ክትረጋገጽ ደሊኻ ዘለካ ነቲ ፍልልይ ኣለኒ ዝብል ንኣብነት ድምፅታት ዝስማዕ ኣሎ ኣብ ደገ ነዚ ከመይ ጌርካ ከተመሓድሮ ዘሊኻ ዘለካ ኤርትራ ንባዕሉ ኣብ ስትራቴጂካዊ ዞባ እዩ ዘሎ ስለዚ ነቲ ስትራቴጂካዊ ኣቀማምጣ ናይቲ ሃገር ከመይ ክትጥቀሞ እንታይ ኻ ነቲ ሃገር ከተምፅእ ኣላ ዘለካ ስለዚ በዚ እቲ ራእይኻ ንጹር ክኸውን ክኽእል ኣለዎ ካልእ ካብ ጽልዋታት ናይ ረብሓ ጉጅለታት እውን ናፃ ዝኾነ ክኸውን ክኽእል ኣለዎ ብዙሕ ግዜ ብዛዕባ ህወሓት ይዝረብ ብዛዕባ ኢትዮጵያ ይዝረብ ብዛዕባ ሓይልታት ኣምሓራ ይዝረብ ስለዚ እዚኦም ናይ ብሓቂ ድሕሪ ስግኣት ክፈጥር ዝኽእል ጥሙሕ እንተልይዎም ኣብ ጉዳይ ኤርትራ ካብዚኦም ናፃ ዝኾንካ ክትከውን ክትክእል ኣለካ ኣጀንዳ ናይዚኦም ደሳሲ ክኸውን የብልካን ብምዕራብ ብሰሜን ብደቡብ ብየማን ብፀጋም ዘሎ ጉጅለታት ጥሙሕ እንድሕር ሃልዮም እቲ ሃገር ካብዚ ናፃ ዝኾንካ ክትከውን ክትክእል ኣለካ ካልእ ትርክታ ልቢ ህዝቢ ኤርትራ ክሰምዕ ዝኽእል ክኸውን ክኽእል ኣለዎ ዝብል እምነት ኣለኒ ሓደ ካብቲ ቀንዲ ብዙሕ ነጥብታት ብዙሓት ረቑሒታት ምግላፅ ይከኣል እዩ ግን ብመንፅር ግዜ ምዕቃብ ኣነ እንታይ ንበልኩ እቲ ራእይ እንታይ እዩ ራእይ ብድሕሪ ራእይ ከዓ ዝመፅእ እቲ ካብ ጽልዋታት ናፃ ምዃን ካብ ዝኾነ ኣጀንዳ ናይ ካልኦት ካብ ምስሳይ ናፃ ዝኾነ እንተኾይኑ ህዝቢ ክዓስለሉ ዝኽእል ኮይኑ ይስምዓኒ ኣብ ፍልልያት ናይ ህዝቢ ኤርትራ ዝነብር ዘይኮነስ ንፍልልያት ህዝቢ ኤርትራ ተረዲኡ ንህዝቢ ኤርትራ ሓበራዊ ዝኾነ ብልፅግና ወይ ሓበራዊ ዝኾነ ገስጋስ ከረጋግፅ ዝኽእል ፕሮግራም ዘለዎ ከዓ እንተኾይኑ ህዝቢ ኤርትራ ክዓስለሉ ይኽእል ንህዝቢ ኤርትራ ከዓ ክመስል ይኽእል ዝብል እምነት ኣለኒ እዚ ዝበልካ ንብቕታ ናቶም ህዝቢ ኣብ ምምራሕ ክሳተፉ ዝግብኦም ኣካላት ትምልከት እያ መስለና ዓብዱ ህዝቢ ኤርትራ ብቆንዲ ተዓዛባይ ምዃኑ ህዝቢ ኤርትራ ኩሉ ሰብ በብዓቕሙ በብደረጅኡ ሓንቲ ድምፁ ክጥቀመላ ደይምኽኣሉ ኩሉ ሰብ ተፀባይ ኮይኑ ስማዓካ ሕጂ በዚ ሕሰብ እሞኒ ነቲ ህዝቢ ዝምልከት መልእኽቲ ከለካ ዶ መጀመርታ ነዛ ትመስል ነገር ሕጂ ፅቡቅ ኣለኺ ከምኡ ይመስል እዩ ብዙሕ ሰብ ኢዱ ኣጣሚሩ ለውጢ ክመፅእ ዝፅበ ዘሎ ኮይኑ ይስማዓካ ብውሽጡ ግን እንተሓቲትካዮ ለውጢ ክመፅእ ይደሊ እዩ እታ ሓንቲ ትፍለ እንታይ እዩ ብባህሪ ህዝቢ ኤርትራ መራሒ ይደሊ ከም ኩሎም ህዝብታት ማለት እዩ መራሒ ብጉጅለ ዝመርሖ ጉጅለ ክኾኑ ይኽእሉ እዮም ሓደ ኣይካን ወይ ከዓ ሓደ ዝኣምኖ ዝበሎ ዝሰምዖ መሪቑ ዝሰዶ ንሱ ዝሓዛ ነገር ክሳለጥ ያ ወይ ከዓ ክትከውን ያ ኢሉ ዝኣምኖ መራሒ የድልዮ ስለዚ እቲ ከምዚ ንኢሳያስ ዝኣምኖ ዝነበረ ዝፈትዎ ዝነበረ ከም ዓይነት ሄሮ ክፈጥር ኣለዎ ባህላ ኢኻ ሓደ ጅግና ክፈጥር ክኽእል ኣሎ ሓደ ጅግና ክመፅእ ክኽእል ኣለዎ ምናልባት ህዝቢ ኤርትራ ኩሉ ጅግና እዩ ግን ጅግና ከዓ ጅግና ኣለዎ ጅግና ከዓ መራሒ ኣለዎ ስለዚ እቶም ተጋደልቲ ኣብቲ እዋንቲ መራሒ ዝነበሮም ወይ ከዓ ዝተፈላለዩ መራሕቲ ዝነበሮም ኣብዚ እዋን እዚ ከዓ ሓደ ቀዳምነት ሰሪዑ ነቲ ቀዳምነት ጥራይ ዝቃለስ መራሒ ወይ ከዓ መራሕቲ የድልይዎ እዞም መራሕቲ እዚኦም ክንፈጥር እንተኽእልና ኩሉ ክዓስል ይኽእል እዩ እቲ ስቕ ኢሉ ዘሎ እቲ ኮፍ ኢሉ ዘሎ እቲ ብጎቦ ዓይኒ ዝከታተለና ዘሎ ወይ ከዓ ነቲ ቃልሲ ዝከታተሎ ዘሎ ብሙሉእ ልቢ ክሳተፎ ይኽእል እዩ ትሽግር ኮይኑ ዘሎ ግን ተመርሕዎ ኢሉ ዝመፁ ሰባት ሓደ መጀመርታ ኩሉ ክመርሕ ምድላይ እዩ ሓደ ኩሉ ክመርሕ ኩሉ መራሒ ክኸውን ይደሊ ኩሉ መራሒ ክኸውን ኣይክእልን እዩ መራሒ ክትከውን ኣይትኽእልን ሰዓቢኻ ክትከውን ትኽእል ውሕዳት እዮም ክመርሑ ዝኽእሉ ስለዚ እዚኣ ሓንቲ ኣፀጋሚት ኮይና ትርአኒ ብድሕሪኡ ከዓ እቶም ኣብ መርሕነት ዝመፁ ሰባት ብመትከል ዝመርሑ ክኾኑ ኣለዎም ረብሓ ብናይ ሓፂር ግዜ ረብሓ ዘይኮነስ ብመትከል ነዊሕ እዋን ነታ ሃገርን ነቲ ህዝብን ብስጥመት ክሕዝ ዝኽእል ውሕስነት ከረጋግፅ ዝኽእል ምዕባለ ከረጋግፅ ዝኽእል መትከል ብዘለዎ ኣገባብ ክመርሕዎ ዝኽእሉ ክኾኑ ኣለዎም ምክንያቱ እዛ ናይ መትከል ዝደግማ እዛ ዝሓለፈ 2 ዓመት ወይ ከዓ ዓመትን መንፈቕን ስለዝተነቕነቐት ስለዝረኣናያ ማለት እዩ ዝብል ዘለኹ ነዚ ሪኡ ከዓ ኣብ ገዙ ኮፍ ዝበለ ብዙሕ ስለዝኾነ ዘረባ ከየብዝሐልኪ እቲ ኮፍ ኢሉ ዘሎ ይኹን እቲ ዝሳተፍ ዘሎ ብምሉእ ልቢ ክሳተፎ ነቲ ቃልሲ መሪሕ ዝኾነ ራእይ ዘለዎ መራሒ ምፍጣር ወይ መራሕቲ ምፍጣር ከድልየና እዩ ህዝቢ ኤርትራ ከዓ ንፉዕ እዩ መራሕቲ ምፍጣር ኣብዚ
ዘሎ ብየማን ፀጋም ዘሎ ኩነታት ከዓናቅፎ ፀኒሖም ኣለዉ እምበር ክፈጥር እዩ ከዓ ዝብል እምነት ኣለኒ ናይ መወዳእታ ኢለ ዳየን ውሓልካ ኣለኹም በር ዓብዱ ህዝቢ ኤርትራ ንኣብነት ነዚ ዝኾነ ዝቕልቀል ምንቅስቓሳት ዘይስዕበሉ ዘሎ ምክንያት ንቑሕ ስለ ዝኾነ ናይ ብሓቂ ንዕኡ ዝውክል ስለ ዘይረኸበ እዩ ፅቡቅ ገይሩ ስለ ዝፈልጦ ረብሓታቱ ፀቢቑ ስለ ዘለሊ ድብሉ ኣለዉ ገሊኦም ከዓ ፈፂሙ ዘይርድኦ ደንቆሮ ህዝቢ ስለ ዝኾነ እዩ ብሓደ ኢሳያስ ኣብ እቶ ዝበሎ ዝኣትሎ ድብሉ ኣለዉ እሞ ነይቲ ካ ትወስድ ወይ ካልእ ሳልሳይ መገዲ ከለካ ድዩ ምዞም ህዝቢ ኤርትራ ደንቆሮ ኢሎም ካተጎራይዝ ዝገብሩ ጠቕላላ ይሰማዕኒ ምክንያቱ ህዝቢ ኤርትራ ንቑሕ ስለዝነበረን ስለዝኾነን እዩ ኣብቲ ፅንኩር እዋን ካልኦት ሃገራት ከይተቃለሳ ወይ መስዋእቲ ክንዲ ህዝቢ ኤርትራ መስዋእቲ ከይከፈላ መስዋእቲ ከፊሉ ናፅነት ዝረኸበ እቲ ቀዳማይ ምክንያት ዝቕመጥ ወይ ከዓ መደምደምታ ዝቕመጥ ምስኡ ክሰማዕ ይቀርበኒ ምክንያቱ ይሪኦ ኣሎ ብትክክል ከምቲ ኣቐዲመ ክገልፆ ፀናሕኩ ራእይ መትከል ብዘለዎም ዝምራሕ ምንቅስቃሳት ኣይርአን ኣሎ ወይ ከምዚ ተፅግበኒ ቅጫ መቕላኣ ከላ ፈልጣ ኢሉ ይስቂጡ ዘሎ ዝብሉ ኣለዉ ትክክል ካማያታ ኩነታት ትኸውን ዘላ ይምስረት ሓደ ምንቅስቃስ ንሓደ ወርሒ ክልተ ወርሒ ቫይብራንት ይኸውን ህዝቢ ሆይ ሆይ ይብል ኣብ ስምዒት የእትዎ ንኩሉ ሽዑ እቲ ህዝቢ ኣብ ሜዳ ወሪዱ ሳዕስዒት ኣብ ምውዓል ከይበፅሕ ከሎ እቲ ኣባጎይላ ካ ይጠፍእ እሳያ ኮይና ዘላ ሕጂ እታ ሽግር ትደራፋ ይጠፍእ ማለት እዩ ኣብ እቲ ሰብ ቋፃፀ ምስ ጀመረ ኣብ ስምዒታት እዩ ክስዕስዕ ምስ ጀመረ እቲ በዓል ክራር በዓል ጎረሮ እቲ በዓል ማይክሮፎን ገዲፍዎም ዕዝር ይብል ኣብዚ እዋን ዝረኣዩ ዘለው ንጥፈታት እዚ ስለዝኾነ ነዚኦም ይሪኦም ኣሎ ናይ ብሓቂ ሓድነት ህዝቢ ኤርትራ ኣረጋጊፆም ኣብ ኤርትራ ነዊሕ ውሕስነት ዘለዎ ዘላቂ ዝኾነ ለውጢ ከምፅኡ ይኽእሉ እዮም ኢሉ ዝኣምነሉ ክሳብ ሕጂ ኣይተፈጥረን ኣሎ ይሪኦ ኣሎ ከምኡ ዘይኮኑ ብከምኡ ተሓዝናያ ተሓይሽ ኮይና ትስማዓኒ እምበር ንሓደ ህዝቢ ደንቆሮ የልካ ምባል ኣነ እውን ደንቆሮ እያ ተስምዕ ማለት እዩ ማለት ብድፍረት እንዲም ከምኡ ዝብሉና ዘለው ከም ዝኾነ ህዝቢ ዝኩሉ ግፍዕታት ውሽጢ እናጋጠሞ ዘይመረፆ መራሒ ንልዕሊ ርብዒ ዘመን ድላይ እናገበሮ ከሎስ ስቂሉ ይርኢ ኣሎ ካብዚ ዝዓቢ ድንቁርና የለን ኣብዚ ዘመን እዚ ምስ ኩሎም ጎረባብቲ ሃገራት ክወዳደር ከሎ ከዓ እቲ ዝኸፍአ ሓሳረ መከራ ዝሕልፍ ዘሎ ህዝቢ እዩ ዝብል ጭብጥታት እዮም ዘቕርቡ እቶም ከምኡ ዝብሉ ማለት እታ ደንቆሮ ንበይና ጥራይ መንቲ ከይትውሰድ ኢለ እሞ ኣማራፂ እንታይ ኣቕሪብካ ንስኻ እንድሕሪ ንህዝቢ ስኢዱ ብድሕሪ ኢሳያስ ይኸይድ ኣሎ ኢልካ መደምደምታ ክትበፅሕ እንተኮይንካ ካብ ኣብ ኤርትራ ዘሎ ስርዓት ዝሓሸ እዩ ኢልካ ዘቐመጥካዮ ኣማራፂ ብምምሕዳር ብውደባ ብፖለቲካዊ ንቕሓት ዘይኮንስ ብፖለቲካዊ ጎስጓስ ብስነ ሓሳብ ነታ ሃገር እንታይ ክትገብረላ ደሊኻ ዘለካ ፅባሕ ሕጂ ንኣብነት 30 ዓመት ድሕሪ 30 ዓመት ካብ ኣስመራ ንሰንዓፈ ፅርግያ የለን ካብ ኣስመራ ንተሰነ ፅርግያ የለን ይብል ኢሳያስ ዓመት ኦኬ ንስኻ እንድሕሪ ሰብ ዝኾነ ነገር የለን ኣብ ሃገር ብዝብል ሰብ ተፀቂጡ ንዓመታት ፀኒሑ ዘሎ ሰብ ኣእሚንካ ከተዕጥቆ እንድሕሪ ኮንካ ወይ ከተሰልፎ እንድሕሪ ኮንካ ምስኻኻ እንታይ እዩ እቲ ኣማራፂ እንታይ ራእይኻ ንኤርትራ እንታይ ክትረጋግፅ ደሊኻ ዘለካ ኢሳያስ ምእላይ ጥራይ ድዩ ዕላማ ኢሳያስ ምእላይ ጥራይ ዕላማ ኣይከውንን ንሱ ዝርኢ ዘሎ እቲ ህዝቢ ኤርትራ ንዓይ ኮይኑ ይስማዓኒ ኢሳያስ ጥራይ ፀላኢና ሓደ ፀላኢና ሓደ ሰብ ፀላኢና ትደጋገም ንዓ ምስ ረኣየ ካብኡ ዝዓበየ ሽግር ኣለና ኢሳያስ ዘይኮነሲ እቲ ናይ ኢሳያስ መንግስቲ ዝፈጠሮ ናይቲ ሃገር ሽግራት ኣሎ ነዚ እንታይ መደብ ኣለካ እንታይ ውጥን ኣለካ ዘይፈለጠ ስኢሉ ክዓስል ኣይክእልን ስኢሉ ምሳሕ ክኸውን ኣይክእልን ስለዚ እቲ ንዓይ ኮይኑ ዝረኣየኒ እንታይ እዩ እንድሕሪ ራእይ ዘለዎ ሪኡ እንድሕሪ ናይ ብሓቂ ህዝባዊ ተሓሳስባ ዘለዎ ዴሞክራሲያዊ ተሓሳስባ ዘለዎ እንድሕሪ ሪኡ ክዓስል ይኽእል እዩ ለውጢ ከምፅእ ይኽእል እዩ ንሱ እዩ ክፍጠር ዘይተኻኣለ ዘሎ ነዚ ዝፈጥር ከዓ መሪሕነት እዩ መሪሓት ተሓሳስባ ዘለዎ ራእይን መትከልን ዘለዎ ኮይኑ ይስምዓኒ መንእሰይ ዓብዱ እስማዒል ክብረት ይሃበለይ ይቐኒየለይ ንሎም ኣብዚኣ ክንውዲእና ነዝሃብካና ሓበሬታ ብልቢ የመስግን ኣነ እውን ሓረጉ ብልቢ የመስግን ነዚ ዕድል እዚ ዝሃብክኒ ንዓኽን ንመሳርሕትኽን ደጊመ ብልቢ የመስግነኩም ይቐኒየለይ ሰቲት እውን ንፁፍ ኣበርክቶ ትገብሩ ኣለኹም ኣብዚ እዋናዊ ኩነታት እሞ ኣሳልጦ ይምነየልኩም ደጊመ የመስግነካ ክብረት ይሃበለይ ክቡራት ሰማዕቲ ረድዮ ኤረና ምስ መንእሰይ ዓብዱ እስማዒል
كابستي زجبركون نزبي أترى ما أكل زجبره من قصة أسلم تايزي تعوت زبل أرقص زجبرنا على أبزود دينا لنا داقيم بخا مدبكم الله سوكمي تقاطيركم أي بلنا سنايكني راديو إيرانا ناتا دمت إيرتراويان